ካብ ዕለታት ሓደ መዓልቲ ኣቦን ወድን ኣድጎም ክሸጡ ንዕዳጋ ይኸዱ ነበሩ። ኣድጎም ከብኪቦም እንዳኸዱ ከለዉ ብጥቕኦም ዝሓልፉ ዝነበሩ ሰባት ከምዚ ብምባል ተዛረብዎም። "እዚ ኣድጊ ጥርሑ እንዳኸደ ብእግርኹም ትኽተልዎ ኣለኹም፣ ኣረ ተሰቐልዎ" በልዎም። ኣቦን ወድን ከኣ "ሓቆም እኮ እዮም፣ ክሸጥ ኣይኮናን ኢና ንኸድ ዘለና፣ ንዓ ንሰቐሎ" ተባሂሎም ተሰቒሎም ጉዕዞም ቀጸሉ። ከምዚ ኢሎም ጉዕዞም እንዳቐጸሉ ከለዉ መሊሶም ከኣ ካልኦት ሰባት ረኸብዎም። ከምዚ ብምባል ከኣ ተዛረብዎም። "ከመይ ዝበልኩም ጨካናት ኢኹም፣ ቁሩብ እዚ ፍጥረት ኣይሕዝነኩምን? እንታይ ኣለዎ ሓዲኹም ተሰቒሉ ሓዲኹም ብእግሩ ዘይከይድ? ቁሩብ ነዚ እንስሳ ኣይትድንግጽሉን?" ብምባል ተዛረብዎም። እቲ ወዲ ኸኣ "ሓቆም እኮ እዮም፣ ንዓ ኣቦ ንስኻ ተሰቐሎ ኣነ ብእግረይ ክኸይድ" ተባሂሎም ጉዕዞም ቀጸሉ። ኣቦ ተሰቒሉ ቁሩብ ጉዕዞ ምስ ተጓዓዙ ኸኣ ካልኦት ሰባት ረኺቦም ከምዚ ኢሎም ተዛረብዎም። "ኣይ ኣቦ ሎሚ እንታይ ኣለዎ ነዚ ሓደ ወድኻ ዘይትሓዝነሉ? ንስኻ እኮ ኣብቂዕልካ እዩ፣ እሱ ብእግሩ እንዳኸደ ንስኻ ተሰቒልካ ክትከይድ፣ ንዓ ውረደሉ በጃኻ" ብምባል ተዛረብዎ። ኣቦኡ ኸኣ "ሓቆም እኮ እዮም፣ ንዓ እዛ ወደይ ኣነ ክወርድ ንስኻ ተሰቒልካ ኺድ" ተባሂሎም ኣቦ ብእግሩ ወዱ ኸኣ ኣብ ኣድጊ ተሰቒሉ ጉዕዞኦም ቀጸሉ። ከምዚ ኢሎም እናተጓዕዙ ከለዉ ኸኣ ካልኦት ሰባት ረኺቦም ከኣ ከምዚ ብምባል ተዛረብዎም። "ኣይ ርጉማት ውሉድ እኮ እዮም መጺኦምና ዘለዉ። ኣቦኻ ብእግሩ እንዳኸደ ንስኻ ተሰቒልካ ትኸይድ፣ እንታይ ኣለዎ ነዚ ኣድጊ ዘይትሓልይሉ?" ብምባል ተዛረብዎም። ኣቦን ወድን ከኣ "ሓቆም ኣለዉ" ብምባል ነቲ ኣድጊ ደኺሙ እዩ ዘሎ ኢሎም ተሰኪሞሞ ንዓዲ ኣተዉ። ኣድጎም ተሰኪሞም ከኣ ንኽሸጥዎ ናብቲ ዓዲ ምስ ኣተዉ፣ ነበርቲ ናይቲ ዓዲ፣ ህዝቢ ናይቲ ዓድን "ውው ረኣይዎም ኣድጊ ተሰኪሞም መጹ ኣለዉ" ብምባል ወጨጭሎምን ሰሓቑሎምን። ሕጂ ኸኣ ካብዚ ሓጻር ታሪኽ እንታይ ኢና ንመሃር እንተኢልኩም፣ ብዙሓት ሰባት ኣብ ህይወትናን ኣብ ናብራናን በቲ ዝሓስብዎን በቲ ዝርድኦምን በቲ ቁኑዕ ዝመስሎምን ክዛረቡናን ርእይቶ ክህቡናን ይኽእሉ እዮም። ግን ነስተውዕል፣ ኩሉ ሓቂ ዝመስል ቁኑዕ ኣይኮነን። ስለዚ ትም ኢልኩም ህይወትኩም ንበሩ። ግና ከምዚ ክብል ከለኹ ኩሉ ናይ ሰባት ምኽሪ ተቐበልዎ ማለት ኣይኮነን። ትኽክለኛን ግቡእን ክኸውን ከሎ ሓሳብ ግን ክትቅበልዎ ኣለኩም። ምኽንያቱ ናይ ሓደ ሰብ ወይ ናይ ሓደ ሃገር ክብረት ዝህቦ ስነ ምግባር እዩ። ብስነ ምግባር እዩ ዝኸብር። ስለዚ ብምስትውዓል ንጓዓዝ። ዕጫና ዕጫ ከምቲኦም ኣቦን ወድን ከይንከውን ንጠንቀቕ። ክሳብ ብኻልእ ትሕዝቶ ንራኸብ፣ ኣብ ዘለኹሞ ሰላምን ጥዕናን እንዳተመነኹ ባባይ፣ ካብ ሓውኹም እየ። ትጸሊምን ጻዕዳን ሕብራዊ ምስልታት እናሻዕ ዝቕይር ዕድመ ፍጻሜታት ኣሳእል ንግስነት።